سلام كبرات سمعتي نايز مدب تخاتلتي كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ሰላም ንዓኻትኩም ይኹን በመቆጻል ኣብ ዝሓለፈ ግዜ ካብ ቀዳማይ ተሰሎንቄ 5 ምዕራፍ ደቀ ብርሃን ደቀ መዓልቲ ደቂ ብርሃን ደቀ ብርሃን ደቀ መዓልቲ ጸልማት ደቀ ጸልማት ደቀ ለይቲ ዝብላብ ቃል አምላኽ ዘሎ ስንታይ ማለት ጸልማት ደኻ ብርሃን ካብ ብርሃን ተወሊድካ ዶይ ተወሊድክ ዶይ ተወለድክ አበይ ከተማላለስ ኣብ መዓልቲ ደኻ ተማላለስ ኣብ ለይቲ ብምንታይ ክፈልጦ ትብል ትኸው ኣኦኽ ነገረና እዩ ኣብ ዝሓለፈ ግዜ ቀዳማይ ክፋል ኣቀሪበለኹ ስለዚህ ቀዳማይ ተሰሎንቄ ምዕራፍ 5 ካብ 1-11 ዘሎ እዩ ቀዳማይ ክፍል ንባብና ሽዑ ምስኡ ኣተሓይዝና ንሪኦ ብዙሕ ነገር ኣሎ ናብ ዘፍጥረት ምዕራፍ 1 ኸድና በሙሉኡ ክንትንክፎ ኢና ወንጌል ዮሐንስ ምዕራፍ 1 ካብ 1-13 ዘሎ ኣኡ ክርኢና ኤፌሶን 5 ምዕራፍ ካብ 8-10 ኣብ ብዙሕ ቦታታት ክንርኢና ኣብ ቀዳማይ መልእኽቲ ዮሐንስ ከዓ ምዕራፍ 1 ካብ 1-10 ዘሎ ከነንብቦ ኢና ክርኢዮ ኢና ሕጂ ኣብ ዓለም ክልተ ጥራይ ዘሎ ወይ ብርሃን ወይ ጸልማት ወይ ሞት ወይ ህይወት ወይ ሓቂ ወይ ሓሶት ወይ መርገም ወይ በረኸት ወይ ቀጣን መንገዲ ወይ ገፋሕ መንገዲ አበይ ኢኻ ዘለኻ በመለክዕ ቃል አምላኽሲ ተሓልፍ ዲኻ አማንኹም ዘይ አማኒ ስለዚህ በዚ ቃል እግዚአብሔር ክዛረበና ይመኹን ጽሊና ቅዱስ ሰማያዊ እግዚአብሔር አቦ ነመስግነካ ኣለና ክብሩ ሁሉ በስም ኢየሱስ ክርስቶስ ንዓኻ ይኹን እዚ ቃል ሰሚዖም እግዚአብሔር ልቦም ክውጋ አበይ ሓልዋት ከም ዘሎ ክፈልጡ ተማለና ንብል ድማ በዚ መለክዕ ቃል አምላኽ በሐቅዶ ኣብቲ ንስኻት ደልዮ ኣለና ኢና የለናን ርእስና ክንምርምር በዚ ቅዱስ ቃልካ ክትዛረበና ኣሎ መጽሊ ኣለኹ ጀሚርና ስጋዕን ወድ ምሳና ኹን ነቶም ሰምዑ ድማ አእምሮ ሃቦም ባርኮም ናብ ካብ ጸልማት ናብ ብርሃን ክመጹ ካብ ስልጣን ሰይጣን ናባኻ ናብ መንግስቲ ፍቁር ወድኻ ናብ ብርሃን ናብ አምላኾም ከመለሱ አምላኽ ብርሃን ክርስቶስ ብርሃን ወንጌሉ ብርሃን በወንጌል ገና ዘይድሓን መንገዲ ምድሓን ዘይተረድኦም በዚ ቃል ዝኽርዱ ጽጽይ ልቢ ክትቦም ጠዋይ ልቢ ሒዞም ከይሰምዑ ገርህነቶም አጥፊኦም ከይሰምዑ እንታይ ዝብዘሎ ቃል እግዚአብሔር እንታይ ዝብዘሎ እግዚአብሔር ክብሉ ክእሉ አእምሮ ክትቦም ጽልይ ኣለኹ ጎይታ ክብሩ ሁሉ በስም ኢየሱስ ክርስቶስ ንዓኻ ይኹን ስለዚህ ህያውን ቅዱስን ቃልካ ድማ አዚና ነመስግነካ ኣለና ካብ ዘለዓለም ንዘለዓለም ተቀድስምካ ይባረኽ በኢየሱስ ክርስቶስ ስም ኣብቲ መጨረሻ ድማ ንሕውማት ክጽልይ ከለኹ ብሕማም ሳቂት አምላኽ ኣብቲ ዝሕሞም ኣብ አካላቶም ኣብ ዝኾነ ክፍል አካላቶም ስም ኢየሱስ ልዕሊ ስምካ ስልጣን ዘለዎ ሓይሊ ዘለዎ የለን እሞ ስምካ የናግፍ ኢሎም ኣጋንንት የውፅእ ሕውማት ይሕዊ ኢሎም ከምቲ ኣብ ቃል ካብ ማርቆስ 16 ዘሎ ኣድዋም ኣብ ሕውማት ከምብሪኦም መሳቶም ክሓዊ ዝበልካ ስምካ ልዕሊ ኩሉ እሞ ኣብ ልዕሊ መርገም ኣብ ልዕሊ ሓጢአት ኣብ ልዕሊ ሰይጣን ኣብ ልዕሊ ሕማም ስልጣን ዘለዎ ስምካ እግዚአብሔር አቦ ተላኢኹ ከይስለጠ ስለዘይምልስ ከኣምኑ ክፍወሱ ክትምሕሮም ጽልይ ኣለኹ እግዚአብሔር ታደልየካ ነፍሲ ንስኻ ሰናይ ኢኻ ታጸምአካ ንዓርድኣኒ ትብለካ ትበጽሕ ኢኻ እሞ ክትበጽሖም ጽልይ ካብ ዘለዓለም ንዘለዓለም ተቀድስ ስምካ ይባረኽ አሜን እዚ ኣብ ቀዳማይ ተሰሎንቄ ዘሎ ጽሕፈት ሐዋርያ ጳውሎስ ይጽሕፉ ንመን ንሰብ ተሰሎንቄ ዝበሃሎም ኣብ መቄዶንያ ዝበሃል አውራጃ እትርከብ ሓንቲ ከተማ ጣዖት እናምለኹ ረኺቦ ሕጂ ወንጌል ምስ ነገሮም ብርሃን ወንጌል ጸልማት ነይሮም ድሓር ብርሃን ኮይኖም ድሓር ደቀ ብርሃን ኮይኖም ድሓር ኣብ መዓልቲ ዝመላለሱ ኮይኖም ሕጂ ተፈልዮም ምክንያቱ ጸልማት ምስ ብርሃን ሕብረት የብሉ ኣብ ቀዳማይ
ቆሮንጦስ معرف بخلأي ቆሮንጦስ معرف 6 እንታይ ይልሉ ትፈልጥዎ ትኾኑ ገሊኹም ዘይትፈልጥዎ ትኾኑ ትኽእሉ ኢኹም ምስቶም ዘይኣምኑ ኣብ ሓደ ኣርዑታይ ትጸመዱ ማለት ንጽድቅን ኃጢአትን እንታይ ረኺቡ ጽድቅን ኃጢአት አለ ተወዲ ክልተ ይዘሉ ሰለስተ ገይሮም ዝምህሩኻ ተኾይኖም ወላ ክርስቲያናት ትኾኑ ተጋገም አለ ቃል አምላክ ክልተ ጥራይ በሙሉ ካብዛ ፍጥረታት ሒዝካ ክሳዕ ረአይ ዮሐንስ ኣብ ራእይ ዮሐንስ መስኮትኩ ክሕብረኩም እየ ጽቡቕ ገይረ ቀደሙን ተንኪፈ የለኹ ኣስተውዕሉ ጸልማትን ብርሃንን ኣማንን ዘይኣማንን ጽድቅን ኃጢአትን ንጽድቅን ኃጢአትን እንታይ ያራኺብዎ ኢሉ ወይ ንብርሃን ምስ ጸልማት እንታይ ሕብረት ኣልይዎ ብዛዕባ ሰብ እኳ ይዛረብ ዘሎ ወላ ብተግባር ተረኣኻስ ኣብ ጸልማት ዘሎ ብርሃን ኣሎ የለን ኣብ ብርሃን ዘሎ ጸልማት ኣሎ የለን ብዶብ ይፈላለዩ ሕጂ እቲ ብርሃን ሓያል ትኾይኑ እቲ ዶቡ ሰፊሕ ይኸውን እቲ ብርሃን ንእሽቶ ትኾይኑ ዋላ ኣብ ጽርግያ መብራህቲ ተወሰነ ከባቢ ኣብሪሁ ትኻልእ ጸልማት እዩ ዝኸውን ብመጠን ሓይሉ ስለዚ ብርሃን ይውስኽ ማለት ደረጃ ኣሎ ምሳሌ 4:18 ታዲያ ዝብል መንገዱ ጻድቃንሲ ከም ብርሃን ወገግታ ፍጹም መዓልቲ ሙሉእ ብርሃን ስጋዕ ዝኸውን ድማ እናወሰኸት ያትኸይድ ብርሃን እናወሰኸ እዩ ስለዚ መብራህትታት ገሊኡ ክንዕቅኖ ከለና ላምባዲና ክንዕድ ከለና ናይ 15 ኣሎ ናይ 25 ኣሎ ናይ 40 ኣሎ ናይ 60 ኣሎ ናይ 100 ኣሎ ናይ 120 ኣሎ ናይ 500 ኣሎ ናይ 1000 ኣሎ ባዕ ዝብል ኣብ ራእይ ዮሐንስ ምዕራፍ 1 ከም ፀሓይ አንጸባሪቑ ኢየሱስ ዮሐንስ ኣብ ደሴት ጳጥሞስ ተኣሲሩ ከሎ ክጾሮ ይከኣለን ብርሃን ኣብ ዘይቀረብ ብርሃን ዝነብር ወደ እግዚአብሔር ኣበይ ቀዳማይ ጢሞቴዎስ ምዕራፍ 6 ኣብ ዘይቀረብ ብርሃን ወራባ ብርሃናቱ ያዕቆብ ምዕራፍ 1 ካብ 17 ክሳብ 18 መመለላት ጽላሎት ዘይብሉ ኣቦ ብርሃናት ተባሂሉ ኢየሱስ ከብርሃን ዓለም ኮይኑ መጽእ ወንጌሉ ወንጌል ብርሃን በዚ ብርሃን ዝሲ ናብ ብርሃን መጽኻስ ርእስኻ መጀመርያ ምሂረ ብርሃን ስንታይ ይዝገብር የቃልዓካ ብርሃን ኮ ይዛረብን ብርሃን ይዛረብ ለኹም ወደ ከምታ ዘለኻ ግን የቃልዓካ ንኣብነት ኣነ ብጸልማ ጸኒሐ ዒራ ሰባይ ርኤንን ኢለ ወዛል ወዲ ወዛል ኮይነ እንተደኣ ጸኒሐ ውልዕ ከብሎ ከለ أنا أخصم بدن حنتي ما أنت زاربني تبرهانا قالعني برهان يقالعك حنتي زاربني قل يقالعك من النت كاريك سلازي هالوقت كتعرق تخون مسياتكو أبصل ما تيسرحني أبرهان يسرح مسيات سلازي قال أملاخ تنبم كلها أبرهان تزيكونك أي برهال كاني تايز بزلته نا برهان نا كرسوس مسمص أحقنا قالوا برهان سلازي خوني بتقالوا برهان غيرو مسيات يريكا مننت كاتري قال املاح ሃይማኖት ዘለዎም ሰባት ብዙሓት አሉ ቃል አምላክ ዘይብቡ አበይ ትሪዮ መስያትካ ጣና ለካሪ አና ሃይማኖት ይዚዩ ሃይማኖት ሰዋት ተዓብዝ ሃይማኖት በሃይማኖት ካምምካ በመስያት ቃል አምላክ ርእስ ኻሪ ኻሲ መዚንካ ያዶ በትብርሃን ቃሉ ብርሃን ወንጌል ብርሃን ህይወት እግዚአብሔር ተመስገነ ይሁን ስለዚህ ዋና ዓላማ ናይ ትምህርትና እንታይ ና ብርሃን ክትመጽሞ ክትበርህ ቅድም መብራህካ ግን ኣብዘል ሃልዋትካ ክትፈልጥ ኣበይ ሓዘልኻ ወር ኣርዩ ነገራካ እኳ ዞም ሰብ ሰሎንቄሲ ከምበልኩም ዳ ኣበይ ከም ዝነበሩ ምዕራፍ 1 ዘገርም ክዛረብ ከሎ ወንጌል ነጊርናኩም ኢሉ አቱም በአምላክ ሑሪያት ሕዋትና ምሕራይኩም ስለዚህ ፈለጥና አባኻትኩም ምእንተኻትኩምን አባኻትኩምን ምእንተኻትኩምን ከመይ ከም ዝነበርና ከምቲ ትፈልጥዎት ወንጌል ሒዝዎ ምስከደ በኃይልን በመንፈስ ቅዱስን በብዙሕ ምርዳእን ከአይንበር በቃል ጥራይ አይመጸኩምን ኃይለ አምላክ ሒዙ ብዙሓት ተናጊፎም አጋንንት ወጽኦም ሕማት ሓውዮም ናይ ሎሚ ወንጌል ሰቢኾም ኃይል ዘይብሉ ይመስልካ
ወንጌል ኃይል ለው ሮሜ ምዕራፍ 1 ቁጥር 15 ክሳብ 17 ብቡ ወንጌል ንዝኣምን ዘበለ ኃይል አምላኽ ንምድሓን ቶታል ለውጢ ዘምጽ ኃያል ወንጌል ስብሓት ንስሙ ናይ ትንሣኤ ወንጌል ናይ ኢየሱስ ክርስቶስ ወንጌል ብርሃን አጋንንት ሰዓረ ኢየሱስ ከም ሰዓረ ዘበስረካ ኃጢአት ከም ተሰዓረ ዘበስረካ ዓለም ከም ሰዓረ ዘበስረካ ሞትን ሲኦልን ከም ተሰዓረ ዘበስረካ ኃጢአትካ ከም ተሓድገልካ ዝነግረኪ ነዚ ትንጽቦ ተዕበ ኣብ ጸልማት ትነብር እግዚአብሔር እኮ አይባእስን ይምስል ምርጫኻ ብርሃን ኣብ ዓለም መጸ ሰብ ግና ግብሮም ክፉይ እሞ ካብ ብርሃን ጸልማት ወጣው አበይ ወንጌል ዮሐንስ ምዕራፍ 3 ካብ 15 ክሳብ 21 ብርሃን ኣብ ዓለም መጸ መን ኢየሱስ ኣብ ምዕራፍ 1 እንታይ ዲሉ ዮሐንስ ብዛዕባ ብርሃን ክምስክር መጸ ኢሉ ዮሐንስ መጥምቅ ንሱ ግን ብርሃን አይነበረን ኢሉ እቲ ነፍሱ አከብ ዘብር ብርሃን ሐቅ ግና ናብ ዓለም ይመጽ ነበረ ዓለም ብኡኸነት ዓለም ግን አይፈለጸተውን ፈጣሪ አዘይ ተፈልጥ ዓለም ብርሃን ኮይኑ መጽዋስ ነጽጋቶ ወይ ጉድ እማው ናይ መን ይትጉለት እንታይ ዲሉ ኣብ ወንጌል ዮሐንስ 15 አነ መጽእን ተዘይነግሮምሲ ኃጢአታይ መኾኖም ነይሩ ሕጂ ግና ኃጢአቶም ምኽንያት ይውብለም ይሉ አበይ ኣብ ሻምናይ ምዕራፍ ወንጌል ዮሐንስ ኣብ ወንጌል ዮሐንስ አንብቦ ንርእለና ናበሉ ምዕራፍ 9 ብርሃን ኮይኑ መጽኦም ንርእለና ዕውራት ይኹም ኢሉ ንርእለና ስለዝበልኩም ግና ከመይ ጌርኩም ክትበሩ ኦሮማይ ወዲኩም እንዲኩም ባዕልኻትኩም ወሲንኩም እንዲኩም ኣብ ገዛእልሱ ርስኹም ካ ዘይመርመርኩም ኢሉ ኣብ ታሻዓይ ምዕራፍ ወንጌል ዮሐንስ ነቶም ፈሪሳውያን ነቶም ሰዱቃውያን ነቶም መራሕቲ ሃይማኖት ስምዒ ከም ድላይካ ኸትካ ከም ድላይካ ትረክብ ከይመስለካ ድላይካ ወሲንካ ከም ድላይካ ትረክብ ከይመስለካ ትረክብ ከይመስለካ ስለዚህ እንታይ ዕላማ ናይዚ ወንጌል ከምዚ ንሰብ ተሰሎንቄ ካብ አጋንንቲ ካብ ኃጢአት ካብ መርገም ካብ ማእሰርቲ ካብ ወልፍታት ካብ ርክሰት ካብ ስኽራን ካብ ዕዳን ኣውፂኡ ሰብ ዝገበሮ እዚ ወንጌል ዝኸኣ ንዓኻ ከም ክገብረካ ኽእል እንታይ ኢልዎም ሸው ብቓል ጥራይ መጸኩምን ንስኻትኩምን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታን ኮይንኩም ምስ በለ እንታይ ነይሮም ቀደም ካብ 9 ነቲ ህያውን ናይ ሓቂ ኣምላኽን ከተገልግሉ ሸይጣን እኳ እዮም ዘገልግሉ ነይሮም ከተገልግሉ ነቲ ኻሙታስ ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዱ ኢየሱስ ክርስቶስ ካብ ሰማይ ክትጽበዩ ካብ ጣዖታት እኳ ዘምልኹ ነይሩ እንዳጠንቋሉ ኸዱ ከምዚ ስኻ ትገብሮ ከምዚ ኣብ ህዝብኻ ዝገብሮ ጠንቋል እንተኾንካ ስምዓታ ንዓኻ ዛረበካ ኣለኹ ናብ ኣምላኽ ከመይ ገይሮም ካብ ጣዖታት ናብ ኣምላኽ ከመይ ገይርኩም ከም ተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና በዓላቶም ይነግሩ እዮም ኣበይ ዘለው እቶም ኣብ መቄዶንያን አካያን ዘለው ኣብ መቄዶንያ ከባቢኦም ኣብታ ተሰሎንቄ ትበሃል ኣውራጃኦምን አካያ ከዓ ኣብ በዓል ግሪክ ኣብ በዓል አቴንስ ኣብ በዓል ካልእ ዘለው ብዛዕባኦም ሰሚዖም ድሒኖም ብርሃን ረኺቦም ሕራይ ሃይማኖተይ ኦርቶዶክስ ሰዋት ሃይማኖተይ ካቶሊክ ሰዋት እንተኾንካ ኣነ ሃይማኖተይ ከኒሻ ሰዋት ጴንጤ ዝበሃል ዘረባኻ ተምፁ ባዕልኻትኩም ዝገበርኩምዎ ጴንጤ ዝበሃል የለን ፔንቴኮስቴ በግሪክ በዓል ጰራቅሊጦስ ማለት እዩ በዓል 50 ማለት እዩ ፔንታ ኮስቴ
بعال 5 مالتي حجي ناي منفس قدس زوردلو معلت ስለዝኾነስ ናይ መንፈስ ቅዱስ ውህበታት እግዚአብሔር በመንፈስ ቅዱስ የጥምቅ እዩ ኢሎም ስለዝኣመኑስ ጴንጤው ጾምሎም ጥዒደኻ ክርስቲያንስ ስለምታይ ደም አውጾምሎም ኣብ ግብረ ሐዋርያት ምዕራፍ 11 ካልኦት ኮይም አውጾምሎም እንዳገብሩ ስለዝራእይዎ ከምቲ ክርስቶስ ገብሮ ከምቲ ክርስቶስ ሰብኮም ዝራእይዎ ኣብ ግብረ ሐዋርያት 11:26 ክርስቲያን ኢሎም ካብ ካልኦት ኮይም ሽማ አውጾምሎም ሕጂ ኻስኻ ካልእ ተውፅእ ካልኦት ካልእ ከውፅኦም ጽሉን ጣዕና ለካዲ كم كريستيان ما كران تتصقبقنا سلسن زنا أملاخ يمسكنهم براي حفر زبلنا سلمتها شددنا يرمتهم كريستيان كم كريستيان ما كران تتصقبقنا أيلو من بطرس قدامي بطرس معرف 4 كاب 10 حدا 10 4 زلهم بمو كريستيان زبل قانقوا أما مصحف قدس ثلاثه غزي طلع انت تقيس زلو كريستيان كتقبرن قرب تاريخك الله يلو أغريبادي ولا فيستوس حديهم أبتي قبر هارياس 16 سنة كريستيان تسميو أبي لكتا إلكتي مسوع التليكا كابزربات قلطفسي تمهاري قبر هارياس 11 كريستيان تسميو بخالوت سماي ديلوكاي تسميو لما خا زرا اخا خمس يخدم توي ሃይማኖት አይገድሽን ይብለካለሁ ተግባርካ ጸልማት ካብ ልቢ ለካ ወያ በእምሮ ድሓር ካብ ጸልማት ግብር ጸልማት ይዝወጽ ይለካ ስለዚህ ግብርኻ ግብር ጸልማት ተኾይኑ ወላ ካብታ ጽሪት ሃይማኖት ኦርቶዶክስ አይተኸውን ካብታ ቀዳመይቲ እምነት ካቶሊክ አይተኸውን ወይለህ ዘጋድስ ተግባርካ ህይወትኪ وإليه من زي فكره أمريكاوي بأمريكاونته يحبن حيال بحيله يحبن هابتان بهابته يحبن طببنيا بطبب يحبن بعل هيمانوت بهيمانوت يحبن زحبن بእግዚአብሔር يتحبن اسمع تكبرك يمسكر الكاري يمسكر الكديتي محرات يوري حجي انتاي لوم صبق من اكايدا يخدو ስለዝነበሩ ንስኻትኩም ዋላ ክርስቶስ እንተመጸሲ ኣብ ጸልማታ ይኮን ከም ሰራቅ ዝረኽበኩም ኣብ ብርሃን ኮይንኩም ቀደም ድሓር ደቅ ብርሃን ተባሂልኩም ካብ ብርሃን ስለተወለድኩም ኣብ መዓልቲ ኸኣቶም ማላለሱ ሕጂ ብርሃን ክንደይ ብሰዓታት ተኸና ብናይ ኣዘራርባ ሰብ 12 ሰዓት ይበር 12 ሰዓት ካይ ጸልምት ኣብ ኢኳቶሪያል ኤሪያ ኣብቲ ማእከላይ ቀናት ምድሪ سمعوا تكباركايو مسكرك سلازي كاب اتحساسبها صلموت انت اخوين تصلمات نمنتاي كم زوكل باموي تزاريبي صلمات نمنتاي يوكل ابز صحيفه له برهان نمنتاي يوكل صلمات نمنتاي يوكل باموي ون تزاريبه نير صلمات نعغرغر ندنقرنا امروم صلميتو خاب هيوت املاح ريحقوم يلوكا افسون ربع معرب 10 شوعات دنقرنا فلطت املاح زي مهلا فلطت قال املاح يبلكا نا املاح بتخكل بقال غيركا زي تفلطو دنقرو خلاصي اب صلمات ساعات نبر دنقرنا صلمات كالك ببوزح اغرغر نوصنك تمالالس كلها اب صلماتنا نبر زلنا تبل صلمات نابرا كالي صلمات قونا ايكونن بيناي كم تخيل حبرك ادي صلمات طنبربر ني خاتب بصلمات زخيل عنقف ስለዚህ صنكوري صلمات صنكوري كالي صلمات حبوي الى كاكو اب ايوب زماوي ጽልግልግታይ ጽበ ሰባብ ካትወሉ ከይሪኦ ግብር ጸልማት ደርቢና አይለካ ዝሐለፈ ጊዜ አጽዋር ብርሃን ልበስ አበይ ሮሜ 11 በ13 ካብ 11 እስከ 14 አጽዋር ብርሃን ግብር ብርሃን እንታይ ይሉ
ቀደም እዚኦም ጸልማት ነይሮም ኢለ ስጥራይ ዲኹም ዝዘሎ ኣብ ኤፌሶን ከኣኹም ኢልዎ ጳውሎስ ንኹሎም ክጽሕፈሎም ከሎ ተመሳሳሊ ይጽሕፍ ኣብ ሓምሻይ ምዕራፍ ቁጥሪ 8 ብኣምሆይ ጠቒስናዮ ነይር እንታይ ይብል ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ እምበር እዩ ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ ጽድቅን ሓቅን እዩ ዝገብር ኣብ ብርሃን ዘሎ ሰብ ብሰናይ ዘበለ ሰናይ እናገበረ ሰናይ ዘበለ ኩሉ ናይ ብርሃን ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ ዝፈሪ ብርሃን ነርካስ ክትፈሪ ተደኣ ኾንካስ ሰናይ ኣብ ሰናይ እናተመላለስካ ብጽድቅን ብሓቅን እናተመላለስካ ትፈሪ ድሓር እንታይ ኢልዎ ቀደም ጸልማት ነርኩም ኢኹም ብጎይታ ግና ሕጂ ብርሃን ኢኹም ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ ብርሃን ደቂ ብርሃን ፍረ ብርሃን ሪኢኻ ኣብዛ ካብ 8 እስከ 10 ብሓንሳእ ገይርዎ ዘሎ ሰሚዕካ ዶ ብርሃን ደቂ ብርሃን ፍረ ብርሃን ወይ ግብሪ ብርሃን ድሓር ብድሕሪኡ እንታይ ኢሎ ነቲ ፍረ ዘይብሉ ግን ሕወ ደኣ እምበር ነቲ ፍረ ዘይብሉ ግብሪ ጸልማሲ ኣይትሕበርዎ ሕጂ ኣብ ብርሃን ትመላለስ ኾንካ ህይወትካ ብርሃን ተኾይኑ ሓጢኣት ዝገብሩ ሰባት ንዓኻ ክሪኡ ከለዉ ስምዱ ኣታ ተኣኻ ዝገብር ዘለኻ ከዓ ትብሎም ሱቕ ዲኻ ትብል ቅኑዕ ብርሃን ቅኑዕ ብርሃን ካልእ ብርሃን ሕቡእ እዩ ጸልማት ሕቡእ እዩ ቀረታ ጸልማት ሕቡእ እዩ ካልእ ከ ጸልማት ስውር እዩ ይስውረካ ሰብ ክሕባእ ተደልዩ ኣብ ጸልማት እኳ እዩ ዝሕባእ ይስውር ሰዋር እዩ ጸልማት ከ ጎራሕ ክትከውን ይገብረካ ልቢ ሰብ ኣዝዩ ክፉእን ጎራሕን ኢልዎ ግብረ እዚ ኤርምያስ 17 መን ይፈልጦ ኢሉ መን ይፈልጦ ኣብ ልብኻ ዘላነ ኣብ ልበይ ዘሎ ክትፈልጦ ትኽእል ኢኻ ተዘይብቓል ገሊፀ እዩ ሰብ ጎራሕ እዩ ጉርሒ ርሕቆ ኢሉካ እንተ ደኣ ኣብ ጉርሒ ትመላለስ ኮንካ ወዲ ብርሃን ኣይኮንካ ኣብ ልብኻሲ ብርሃን ኣይበርህን ኣሎ ማለት እዩ ብርሃን የቃልዕ ናይ ብርሃን ባህሪ ካብቲ ሓደ ባህርያቱ ምስ ህይወት ርክብ ኣሎ ብርሃን ኣሎ ህይወት ኣሎ ብርሃን የለን ህይወት የለን ኣብ ኩሉ መጽሓፍ ቅዱስ ከምኡ እዩ ዝብል ብርሃን ህይወት ኣብ ወንጌል ዮሐንስ ነቲ ብርሃን ህይወት ሒዝኩም ኢሉ ኣብ ወንጌል ዮሐንስ እንታይ ኢሉ ብዛዕባ ኢየሱስ ክዛረብ ከሎ እንታይ ኢሉ ኣብኡ እንታይ ኢሉ ብርሃን ህይወት መስካሪ ብርሃን መስካሪ ብርሃን ዮሐንስ መጥምቕ ኣነ ከዓ ምስክረልካ ኣለኹ መስካሪ ብርሃን ብርሃን ግን በይን ኢየሱስ ክርስቶስ በይን እታ ብርሃን ከ ህይወት ሰብ ነበረት እዩ ብርሃን ህይወት ብርሃን ይኹን ምስ በለ ብዘፍጥረት ህይወት ክመጽእ ጀሚሩ ብርሃን ይኹን ምስ በለ እኳ እዋማት ፈጢሩ ፍጥረታት ፈጢሩ ንዓን ወዲ ሰብ ፈጢሩ ኣብ ብርሃን እኳ ኣይተፈጢሩ ሰብ ብርሃንን ህይወትን ብሓንሳእ እዩ ዝኸይድ ወንጌል ዮሐንስ እንታይ ኢሉ ቁጥሪ 6 ቁጥሪ 4 ህይወት ኣብኡ ነበረት ታህይወት ከ ብርሃን ሰብ ነበረት ታህይወት ከ ብርሃን ሰብ ነበረት ህይወት ኣብኡ ነበረት ታህይወት ከ ብርሃን ሰብ ነበረት ብርሃኑ ናብ ጸልማት የብርህ ጸልማት ግና ኣይሓዞን ኣይሰዓሮን መን ይሕይል ግዝኣት እዩ ናይ ግዝኣት ምሳሌ ኢኻ ብርሃን ኣብ ሰይጣን ግዝኣት ኣሎ ግዝኣት ጸልማት ይብሉ ስልጣን ጸልማት ይብሉ ስለዚ ጸልማት ኣእምሮ ጸልማት ልቢ ክርስቶስ ዘየብርሆ ህይወት እንተልዩካ ተግባርካ ጸልማት እዩ ኣብ ልዕሊኻ ስልጥንከ ስልጣን ጸልማት ኣበይ ቆሎስየ ምዕራፍ 1 ካብ 12 ክሳብ 14 እኮ ኢለካ ዝሓለፈ ካብ ስልጣን ጸልማት ናብ ብርሃን ዘምጻእኩም ኣምላኽ እናመስገንኩም እዩ ካብ ስልጣን ጸልማት ናብ መንግስቲ ፍቁር ወዱ ኣሳገረኩም እዩ ኣሳገረኩም ስብሓት ንስሙ ይኹን ስለዚ ግዝኣት ኣብዚ ሕጂ ብርሃን የብርህ ነበረ ጸልማት ኣብ ብርሃን የብርህ ጸልማት ግና ኣይሰዓሮን ኣይሓዞን
ስልጣን ጸልማት ዶ ይብርታ ስልጣን ብርሃን ዋላ ናቹራል ቻናውያን እንታይ ይብሉሲ ካብ ጸልማት ክትበኣል ትውዕል ወይ ዳ ኡሽ ክትብል ትውዕልሲ ሓንቲ ሽምዓ ዘይተብር ይብሉ ምስላለዎም ጸልማት ሲ ኮሲርካ አይከይን ዋላ ሶጊካ አይከይን ሓንቲ ሽምዓ ካትብር ሓንቲ ሽምዓ ተብር ናበይ ከይዶ ይኸይድ በቃ ስልጣን ጸልማት ሲ ሰዓሪ ይኮን ስልጣን ብርሃን ንዓሞ ኣብ ልዕል ጸልማት ክስዕር ሓጢአት ጸልማት እዩ ሰይጣን ጸልማት እዩ በሙሉ ጸልማት ና ብርሃን ንዕብለክ ኣለኹ ኣይቲ መጽናትካ ጉዳይ ናትኩ ጉዳይ እወ ጸልማት ግን ይሓዘ ዮሐንስ ስሙ ሰብኣይ ካብ ኣምላኽ ተላኢኹ ተንስኤ ኩሎም ብኡ ናብ ኣምላኽ ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረ ንሱኸ እንታይ ነይሩ ዘብርህ ጥዋፍ ሓንሳእ በሪሁ ብድሕሪ የለን ወዲ ሰብ ኮሚ ኣነ ኾሚ ጊዜያዊ ብርሃን በኣይ ኣቢሉ ክመጸካ ኽእል ብርሃን ናይ ብሓቂ ዘይቋርጽ ብርሃን ግን ኢየሱስ እዩ ተወዲ ከበይ ዮሐንስ እንታይ ነይሩ ዘብርህ ጥዋፍ ኣብ ሓምሻይ ምዕራፍ ታይሉ ቁጽር 34 32 ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን ኢሉ ጎይታ ኢየሱስ ንዓይ ዝምስክረለይሲ ካልእ ኣሎ እቲ ንሱ ብዛዕባይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ ንስኻትኩም ናብ ዮሐንስ ለኣኩም ንሱ ከዓ ንሓቂ መስከረ እዚ ግና ንስኻትኩም ምእንቲ ክትድሕኑ እብል ኣለኹ እምበር ኣነስ ምስክር ዝቕበል ኣይኮንኩን ንሱ መን ዮሐንስ መጥወቕ ዝነድድን ዘብርህን መብራህቲ ነበረ ንስኻትኩም ከዓ በቱ ብርሃኑ ቁሩብ ግዜ ባክብለኩም ደለኹም ንቁሩብ ግዜ ከብርሃልካ ክእል በቱ ወንጌል ኩሉ ሰዕ ዘብርህ ዘይቋርጽ ብርሃን ግን ብርሃን ሓቂ ግን ኢየሱስ ስብሓትን ስም ይኹን እምበኣርቲ ነፍሲ ወከፍ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ብኡ ኾነት ዓለም ግን ኣይተቐበለቶ ኣይተቐበለቶ ናብቶም ናቱ መጸ ቶም ናቱ ከዓ ኣይተቐበልዎን ዓለም ኣይፈለጠቶን ቶም ናቱ ኣይሁዳ ኣይተቐበልዎን መጽፉ ተወዲዩ ነቶም ተቐበልዎ ዘበሉ ስኻዕኻ ብርሃን ስኻዕኻ መድሓኒ ብጀርካኻ የለን ኢሎም ዝቕበልዎ ግና ነቶም ተቐበልዎ ዘበሉ ግና ውሉድ ኣምላኽ ክኾኑ መሰል ሃቦ ካብ ብርሃን ይውለዱ ደቂ ብርሃን ይኾኑ ስብሓት ንስም ይኹን እሞ እንታይ ዝብል ዘለኹ ብርሃን ደቂ ብርሃን ደቂ መዓልቲ ጸልማት ደቂ ጸልማት ደቂ ለይቲ እዚ ጳውሎስ ኣብ ካልኣይ ቆሮንጦስ ከም ዝፃወሶ ነጊረኩም ኣለኹ ኣጀማምርኡ ካብኡ እዩ ካልኣይ ቆሮንጦስ ምዕራፍ 4 እንታይ ኢሉ ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነፍስና ንዕቁብ እምበር ብተንኮል ከይተመላለስና ኣብ ብርሃንና ነብር ዘለና ኢሉ ንቃል ኣምላኽ እውን ሓሳቡ ከይገበርና ህይወትና ናብራናን ስብከትናን ሓደ እዩ ይብላሉ ስኻኸ ኣነኸ ነቲ ናይ ነውሩ ሕቡእ ነገር ሓዲግና ኣለና ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ ትልወና ይንሕለልና ኢሉ ቁፅሪ 6 እቲ ካብ ጸልማትሲ ብርሃን ይብራህ ዝበለ ብወንጌል ካበይ ካብ ጸልማት ብርሃን ይብራህ ዝበለ ኣምላኽ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ ኢሉ ካብ ዘፍጥረት ምዕራፍ 1 ኣምላኽ ብመጀመርታ ሰማይን ምድርን ፈጢሩ ምድሪ ድማ ጥራያን በረኻን ነይራ ብድሕሪኣ እንታይ ትብል ጸልማት ከዓብ ልዕሊ ዓሙቕ ነበረ ምስ በለ መንፈስ እግዚአብሔር ከዓ ኣብ ልዕሊ ማያት ይዝንብ ነበረ እግዚአብሔር ከዓ ብርሃን ይኹን ኢሉ ኣበይ ኣብ ጸልማት ብማይ ተኸሚማ ኸላ እወ ትማይ ዝጭበዲ እወ እቲ ብርሃን ግን ኣይጠፍእን መንፈስን ንሰይጣን ዝውክል ይጸልማት معامو فينيش سلمى حجي دك برهان كنكون بيسوس كريستوس برهان يخون أبي وطنان ترعيل يخون وانجيل بمقبل سلازيك زي أبير يبلنا له تسلمات سيطان
كم عمقون أبلع لهم عمقون بالسلط سلمات بمولو مصحف قدس كساع زفطرت ناي شيطان مثالي ስለዚህ ካብ ስልጣን ሰይጣን አውጪካ ናብ መንግስቲ አምላኽ ከአቱ ክድግፎም ይልከካ ኣሎ ኺሉ ኣብ ግብረ ሐዋርያት 26 ጳውሎስ ባር እዚ ኸፈለጥኩም ናብ ብርሃን ምጹ ደጋጊመ ነግረኩም ኣለኹ ብመንፈስ ተመላለሱ እንተ ደኣ ኣብ ብርሃን ኣብ ጸልማትና ተመላለስኩም ኣብ ብርሃን ኣለኹ ትብሉ ተኾንኩ ትሕሱለኻ እግዚአብሔር ብርሃን ቀዳማይ መልእኽቲ ዮሐንስ ምዕራፍ 5 በምዕራፍ 1 ካብ 5 እስከ 10 ተንብቡ بتصدق تمالالس ببرهان تمالالس بتصدق بحقي ود فرهان كوينكا فر برهان كتفري ود حنكا حومات نصلينا قدوس ابو امينو نعبايت كدفني ايتحلفن زبلخا اداوما بتسحمم زنبرو بيسم اتحمام تبنقص بيسم قاتل سمياس راعي بلكا تبنقص شاغلا خبز منقص تبنقص بيسم حرر لا بيسم كابرسي ساع كبد اجري ابز حزو زبله حو እግዚአብሔር መንፈስ ቅዱስ ይحلف ስም ኢየሱስ تناقف ክብርና አምላክ ይሁን አሜን